እዚ ክትርእስ ልብኻ ዘማሙቕ። ግን ኣብ ኣፍሪቃ ዘጋጥም ዘሎ ኣብ ገዝኦም። ወይኔ፣ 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 ወይኔ። ናይ ካምፓላ፣ እዚ ካምፓላ በሃል። ኣብ ገዛ ኣብ ውሕጅ ክኣቱ፣ ሳሎንና ሰቒልና ኣብ ልዕሊ ዓራት፣ ኩሉ በቃ ራእይዎ። ማይ፣ ኣምባላ። ካልእ ዘገርምን ዘይባህልናን። ዋ፣ ኤይ፣ ኤይ፣ እዚ ዝሙት እዩ፣ ዝሙት እዩ። ከመይ ኣለኹም ክቡራት ተዓዘብተይ? Welcome back to my channel. We may react ባዛ ቻነል እዚኣ ከዓ ዝተፈላለየ ቪድዮ ተምጽእ ማለት እዩ። And ሓድሽ ተኾንኩም welcome to the family and ቀሪብና ኢና 11,000 ማለት እዩ። So ብሰንክኹም ኩሉ ይኸኣል እዩ። So make sure subscribe and like ወራ ነዛ ቪድዮ እዚኣ ብላይክ እውን ጀምርዋ ማለት እዩ። And yeah፣ ንኺድ ናብታ ቪድዮ። ኣብሽሪ። Hello. ሃዋርያ። ሃዋርያ። Oh my God, so cool. I don't know. ከምዚ ብዙሕ ኣይትርእየን ኢኻ ዓበይቲ ሰበይታት ወይ ኣደታት ማለት ከምዚ ምሻሎ ፋኒ ከምዚታት በዚ ከምዚ ገጽ ክትብሎሲ ኣይትጽበይን ኢኻ። ሃዋርያ። ሃዋርያ። Yo. ኣብሽሪ። Hi there. ሃዋርያ። Oh my God, so ስዕቕ ኣሳገረ። Oh my God, so good. ኣታ ሱቕ ዘይትብል ቴሌፎን ሒዘ። Eritrean moms, legendary phrases. ጽናሕ ክትፋኣካ እየ። ሱቕ፣ ሱቕ እስከ በል፣ ሱቕ። ኣታ ክግስመካ እየ እታ። ዋሓጣ፣ ዋሓጣ። ዋሓጣ ዋ። ዘይተቐጸት። ዘይተቐጸት። Listen to me, my friend. There's only two problems in this country, I swear to God. Winter, ቁሪ፣ ታክስ። መቶም ስንዲ ናተይ ይበልዑ ኣለዎም። Oh my God, yes, ታክስ። እዋይ እዚ፣ ብፍላይ እንደ እዚ ኣብ ኣሜሪካ እዩ ዝነብር ዝህሉ፣ ኣብ ኤሮጳ ትነብሩ ተሃሊኹም ጭንቀት እያ እዚኣ። እዚኣ እታ ጭንቀት ናና። ወልድ መንፈስ ቅዱስ፣ በስመ አብ ወልድ መንፈስ ቅዱስ። እንታይ እዚ? What? እንታ ቤ ንመ? እስኪ ንገሮ እንታ ከመይ ዝበሎ? ዘለዋ ክሳድካ ኣውርድ፣ ኣውርድ። ዶኳዒት ምዃና እስኪ ንገሮ። ወነሳ ፖሪሳ ትፍቶ መመሊሳ። ዓማዊል ናይ ወነሳ ፖሪሳ ትፍቶ መመሊሳ። ዘይብላ ኣበሳ። ኣበ ዝደረፋ እዩ። ጃ ፍቕሪ ለቢሳ። ጽምኣት ፍቕሪ ኣተርኪሳ። ኣነ በታ ቀያሕ ክዳን እየ ዝፈልጦ። እታ ስረ ገይርዋ ዘሎ። ኣብ ልበይ ደቂሳ። ከዓ ናና ፕረሲደንት ኢሳያስ ኣፈወርቂ ንእሽተይ ይምዕድና ኣሎ ንኹላና ማለት እዩ። ሰብ ክገብሮ ዝግብኦ ወይ ሰብ ፍልጠቱ ክዕቢ ተኾይኑሲ እንታይ ክፈልጥ ኣለዎ ወይ እንታይ ይገብር ኣለዎ? ንእሽተይ ይመኽረና ኣሎ እዚ። ትግርኛ ጥራይ ኣይኮንኩምን ትመሃሩ፣ ትግርኛ ተመሃሩ፣ ብትግርኛ ጸሓፉ፣ ብትግርኛ ሕሰቡ፣ ብእንግሊዝ ሕሰቡ፣ ብትግረ ሕሰቡ፣ ብሳሆ ሕሰቡ፣ ብኹሉ ቋንቋታት ሕሰቡ። ነፍሲ ወከፍ ኤርትራዊ ሰለስተ ኣርባዕተ ቋንቋ ክፈልጥ ኣለዎ። ትግርኛ ከኣ ክፈልጡ ኣለዎ። ኣይ፣ እዚኣ እታ ናቱ ክሳይ። So፣ እስኻ ትርእየን ዘለኻ ሕጂ ናይ ግድን ኣርባዕተ ቋንቋ ትኽእል ኣለካ እንድሕር ርእሲ ኣርባዕተ ክትኸውን። You know? ማለተይ፣ ኣይትረኽቦን ኢኻ እዚ ከምዚታት ምዕዳ ማለት እዩ። So come on። ማንም ኤርትራዊት ሓዳር ክትገብር ከላ ወይ ኣብ ሪሌሽንሽፕ ክትኣቱ ከላ ምስ ኤርትራዊ ወዲ ሎቶሪ እያ ትኣቱ ዘላ። ወይ ብፍሪስትራ ክትጸድፍ እያ፣ ወይ ብኻራ ክትጉዘም እያ። እንድሕር ዕድለኛ ኮንኪ ኸዓ፣ ማራ ዕድለኛ ዝተባረኽኪ ዝተቐደስኪ እንድሕር ኮንኪ፣ ከም ገለ ኢልኪ ከዓኒ ክፈትሓኪ እዩ ገዲፍኪ ምስ ካልእ ጓል ኣርባዕተ ሓሙሽተ ቆልዑት ከለኺ እናተጨማለቕኪ ከለኺ ገዲፍኪ። ኦኬ፣ ኣብዚ ማለት ኣነ ዶ ክነግረኩም እቲ ናተይ ቲዮሪ ወይ እቲ ናተይ ግምት እሳ ማለታ፣ መብዛሕትኡ ኣብ ንሕና ማለት እዩ ከም ኤርትራውያን ንህወኽ ኢና ናብ ሓዳር ክንገብር ብጣዕሚ ኢና ንህወኽ ወይ ኣፍቃሪ ሓደ ኣለኒ ኢልና፣ መብዛሕትኡ ምሻሎ ከይፈለጥናዮ ጥዑይ ጌርና ነቲ ሰብ ኢና ንኣትዎ ናብቲ ሓዳር። ብኸምኡ ኸዓ ሽዑ ገለ ነገር ሓንሳብ ሓንሳብ ኣብቲ ሓዳር ዘይተሰማምዕሉ ነገር ዓብዪ ዝኾነ ንዓኹም ዘይተሰማምዕሉ ነገር ማራ ምሻሎ ናብ ዴንጀረስ ቦታታት ይወስደካ ወይ ከምኡታት የፍፅመካ ማለት እዩ። So እቲ ማለታስ ክትፈልጦ ኣለካ ነቲ ሰብ at least ሓሙሽተ ፕላስ፣ you know፣ ሽዑ ትፈልጦ፣ ኦኬ፣ እዚ ይሰማምዓኒ ኣብ ህይወተይ ኢልካ ማለት እዩ። ናይ ሎማዓንቲ እዚኣ መደብና ማለት እዩ። I hope ኩልኹም ኢንጆይ ገርኩም ኣስዒዕኩም ተሓጒስኩም፣ I don't know, many different emotional ኣቢልኩም ኸውን። ግን ያ ንእሽተይ ሓቂ ሓሽ ተማሂርና፣ ሓቂ ሓሽ ኣነ ዝብል ንእሽተይ፣ I don't know፣ ኩሉ ግዜ ዝኾነ ነገር ሓድሽ ነገር ትመሃር እያ። So ኣነ ኸዓ ከምኡ ይብል ማለት እዩ። ዝኾነ ነገር ኣብዚ ተማሂረ ብፍላይ ካብ ኢሳያስ ኣፈወርቂ ገለ መለ፣ ምሽ ኣሎ፣ ግን ብዙሕ የጋጥም ኣሎ ኣብዚ ማስ ሜድያ። So ንጠንቀቕ እየ ኣነ ክብል ዝደሊ ማለት እዩ። ናተይ ሜይን ፖይንት ንጠንቀቕ፣ ንጠንቀቕ ሰያ ማለት እዩ። And yeah, see you next time. Bye.